ሰላም ሰላም ክቡራት ተኸታተልቲ፣ ሎማዓንቲ ኸዓ ብሓደ ሓድሽ ቴማ ወይ ሓደ ሓድሽ ኣርእስቲ ሒዘ መፂአ ኣለኹ ማለት እዩ። ሎማዓንቲ ንሪኦ ኣርእስቲ ኸዓ aus dem Themengebiet Kinder ዝብል ማለት እዩ። ብዛዕባ ቆልዑ ኣብ ትምህርቲ ምዝዋር መኪና ወይ መኪና ኣብ ምምራሕ ዘለዎም ጽልዋን ታራን ማለት ክንርኢ ኢና። ቅድሚኡ ግን እቶም ሳብስክራይብ ዘይገበርኩም ዝመጽእ ቪድዮታት ምክትታል ክጥዕመኩም ሳብስክራይብ ክትገብሩ፣ ንኻልእ ሰብ ይጠቅም እንተልኩም ከዓ ሼር ክትብሎ በዚ ኣጋጣሚ የዘኻኽር ማለት እዩ። ኦኬ፣ ሕጂ ናብ ትሕቶታት ንስገር። ቁጽሪ 1፣ wie müssen Sie sich verhalten? ኣብዚ እንታይ ክትገብር ኣለካ ማለት እዩ፣ ወይ ከመይ ጌርካ ክትሰግሮ ኣለካ? እዛ ስእሊ ንርኣያ። ኣብዚ ስእሊ ሕጂ እንታይ ንርኢ ኣለና? ቅድመና ሓንቲ ኩዕሶ ኣብቲ ጽርግያ ኣትያ ኣላ ማለት እዩ። ስለዚ እንታይ ክትጽበ ትኽእል ወይ እንታይ ክትገብር ኣለካ ኣብዚ ኩነታት ዝብለና ኣሎ ማለት እዩ። እቲ ኣማራጺ ነንብቦ ሕጂ። ቀዳመይቲ ኣማራጺ እንታይ ትብል ኣላ? Sofort auf Schrittgeschwindigkeit abbremsen። ብቐጥታ ኣብቲ ቀስ ኢልካ ትኸደሉ ማለት እዩ። ቀስ ብሬምዘ ሓዝ ዝብለና ኣሎ። ብቐጥታ ብሬምዘ ሒዝካ ቀስ ኢልካ ኺድ ይብለና ኣሎ። ካልኣይቲ mit unverminderter Geschwindigkeit vorbeifahren። ወላ ሓንቲ ከምዚ ዘለዎ ማለት እዩ። እዛ ስእሊ ንርኣያ። ወላ ሓንቲ ብሬምዘ ከይሓዝካ ወይ ፍሬኖ ከይሓዝካ እቲ ናትካ ፍጥነት ከየጉደልካ ጉዕዞኻ ቀጽል ይብለና ኣሎ። ሕለፎ ንዑ፣ እንታ ኩዕሶ ሕለፋ ይብለና ኣሎ። ሳልሰይቲ ኸዓ bremsbereit bleiben፣ ፍሬኖ ንኽትሕዝ ተዳሊኻ ጽናሕ። እዛ ስእሊ ንርኣያ ካልኣይ ግዜ። ሕጂ ናይ ግድን ኣብዚ ናይ ግድን ፍሬኖ ክትሕዝ ክትዳሎ ኣለካ። እንደገና ኸዓ እቲ ናትካ ፍጥነት ከተጉድሎ ኣለካ ማለት እዩ። ምኽንያቱ ኩዕሶ ናብ ጽርግያ ወፂኣ ኣላ፣ ዝኾነ ቆልዓ እንታ ኩዕሶ ከምፅኣ ናብ ጽርግያ ክወፅእ ይኽእል እዩ ማለት እዩ። ስለዚ ኩሉ ግዜ ጠንቅቕ ኢልካ ትጓዓዝ ኣለካ። ኩሉ ግዜ ኣብ ከምዚ ኣብ ቆልዑ ኣለዎ ትብሎ ቦታታት ተጠንቂቕካ ክትዝውር ኣለካ ማለት እዩ። ቆልዓ ቆልዓ ስለ ዝኾነ ማለት እዩ። ስለዚ እቲ መልሲ sofort auf Schrittgeschwindigkeit abbremsen፣ ግድን ቀስ ኢልካ ክትከይድ ብሬምዘ ወይ ፍሬኖ ክትሕዝ ኣለካ። ከምኡ እውን ድሉው ክትኮን ኣለካ ፍሬኖ ክትሕዝ ማለት እዩ። ክልቲአን እተን መልሲ እየን። ኦኬ። Sie nähern sich einer Schule. Kinder verlassen das Schulgelände. Womit müssen Sie rechnen? ኣብዚ ግዜ እዚ መኪና ሒዝካ ማለት እዩ፣ ኣብ ጥቓ ቤት ትምህርቲ በፂሕካ ኣለኻ። እቶም ተምሃሮ ከዓ እቶም ቆልዑ ማለት እዩ፣ ነቲ ካብቲ ካንሸሎ ናይቲ ቤት ትምህርቲ ይወፁ ኣለዉ ኣብዚ ግዜ እዚ። ስለዚ እንታይ ኣብ ግምት ከተእቱ ኣለካ ብለና ኣሎ ማለት እዩ። Das Kind፣ እቶም ቆልዑ ማለት እዩ፣ mit ihren Fahrrädern unvorsichtig auf der Fahrbahn fahren። እቶም ቆልዑ ማለት እዩ፣ ብብሽክለታ ገይሮም ማለት እዩ፣ እቶም ተምሃሮ ብሽክለታ ዘለዎም ማለት እዩ፣ ብዘይ ዝኾነ ጥንቃቐ ኣብቲ ጽርግያ ናይ መካይን ኣብኡ ክኣትዉ ይኽእሉ እዮም ብለና ኣሎ ማለት እዩ። ኣብቲ መኪና ትኸደሉ ፋርባን ወይ ጽርግያ ቅኑዕ እዩ ማለት እዩ። ከምኡ ገብሩ እዮም ቆልዑ። ካልኣይቲ፣ das Kind ausgelassen auf die Fahrbahn stürmen። እዚ እውን ከምኡ ማለት እዩ። ብዘይ ዝኾነ ጥንቃቐ ናብቲ ናይ መካይን ዝኸዳሉ ጽርግያ ይኣትዉ ማለት እዩ። እቶም ቆልዑ ኖርማል እቶም ብሽክለታ ዘለዎም ዘይኮኑስ ዋላ እቶም ብሽክለታ ዘይብሎም እውን ይኣትዉ እዮም ብለና ኣሎ። ሳልሰይቲ sich immer verkehrsgerecht verhalten። እቶም ቆልዑ ብጥንቃቐ ዝመልኦ እንደገና ካብ በቲ ትራፊክ ወይ በቲ ምልክታት ዝእዝዞ ጠባይ ይኸዱ ብለና ኣሎ። እዚ ግን ክኾን ኣይክእልን እዩ ማለት እዩ። ቆልዑ ኩሉ ነገር ናይ ጽርግያስ ኣይፈልጥዎን እዮም። ስለዚ እንታይ ግምት ከነእቱ ኣለና? እታ ቀዳመይቲ እቶም ብሽክለታ ዘለዎም ቆልዑ ናብቲ ጽርግያ ክኣትዉ እዮም፣ ዋላ እቶም ብሽክለታ ዘይብሎም እውን ናብኡ ክኣትዉ ይኽእሉ እዮም ኢልና ግምት ኣእቲና ክንጓዓዝ ኣለና። ኣብ ጥቓ ቤት ትምህርትታት ብፍላይ ከዓ ኣብ ግዜ ፍዳሴ ወይ እቶም ተምሃሮ ክፍደሱ ከለዉ ማለት እዩ፣ ተጠንቂቕና ክንዝውር ኣለና። Sie nähern sich einer so gekennzeichneten Haltestelle. Wie verhalten Sie sich, wenn Sie dort Kinder sehen? ኣብ ሓደ ሃልተሽተለ በፂሕና ኣለና ማለት ከምዛ ኣብዚ ስእሊ ንሪኣ ዘለና። ሕጂ ኣብኡ ክትቀርብ ከለኻ ቆልዑ እንተሪኢኻ ኣብኡ እንታይ ክትገብር ኣለካ ብለና ኣሎ። ናብ ከምዚ ምልክት ዘለዎ ሃልተሽተለ በፂሕና ኣለና። እዛ ሃልተሽተለ ራእይዋ። ኣውቶቡስ ደው ትብለሉ ቦታ ማለት እዩ። Schulbus werktags 7 bis 9 Uhr und 11 bis 13 Uhr ይብለና ኣሎ ማለት እዩ። እዚ ናይ ቤት ትምህርቲ ደው ትብለሉ ማለት እዩ። ናይ ቤት ትምህርቲ ኣውቶቡስ ደው ትብለሉ ማለት እዩ። ናይ ትምህርቲ ኣውቶቡስ ኩሉ ግዜ ካብ ሶኒ ክሳብ ዓርቢ ማለት እዩ፣ werktags ካብ ሰዓት 7 ክሳብ 9 ኣላኡ ማለት እዩ። ካብ ሰዓት 11 ክሳብ ሰዓት 13 ከዓ እተን ኣውቶቡስ ኣብኡ ኣለዋ ማለት እዩ። ናይ ቤት ትምህርቲ ኣውቶቡስ ኣብዚ ደው ይብላ ብለና ኣሎ። ስለዚ ነዚ ምስ ረኣኻ እንታይ ክትገብር ኣለካ? ቆልዑ ካብኡ እንተሪኢኻ ማለት እዩ። ቆልዑ ካብቲ መጸበዪ ኣውቶቡስ ነታ ኣውቶቡስ እንድሕር ዝጽበይዋ ኣለዉ እንታይ ክትገብር ኣለካ? ቀዳመይቲ ኣማራጺ Geschwindigkeit vermindern und bremsbereit bleiben። ፍጥነትካ ኣጉድሎ ወይ ቀንሶ፣ ፍሬኖ ወይ እቲ bremsbereit ፍሬኖ ክሕዝ ከዓ ድሉው ኩን ይብለና ኣሎ። ካልኣይቲ die Geschwindigkeit muss nicht vermindert werden, wenn ein Bus in einer Haltebucht hält። እንድሕር ሓንቲ ኣውቶቡስ ኣብኡ ደው ኢላ ኣላ ይብለና ኣሎ ማለት እዩ። እቲ ናትካ ፍጥነት ክቕንስ ናይ ግድን ኣይኮነን ይብለና ኣሎ። ጌጋ እዩ ማለት እዩ። ቆልዑ ኣብኡ እንዳረኣና ከለና ኣውቶቡስ ስለ ዘላ ጥራይ እቲ ፍጥነትና ናትና ክንቅንሶ የብልናን ማለት ኣይኮነን። ግድን ክትቅንሶ ኣለካ ማለት እዩ። ሳልሰይቲ eine Verminderung der Geschwindigkeit ist nur erforderlich, wenn dort ein Schulbus hält። እቲ ምቕናስ ናይቲ ፍጥነት ማለት እዩ። ግድን ዝኸውን ኣውቶቡስ ኣብኡ ደው ምስ ትብል ጥራይ እዩ። ኣውቶቡስ ዘየላ ኮላ እቶም ቆልዑ ጥራይ እንድሕር ኣብቲ Haltestelle ኣለዉ ግን ፍጥነትካ ክትቅንስ ግድን ኣይኮነን ብለና ኣሎ ማለት እዩ። እዚ ከዓ ጌጋ እዩ ማለት እዩ። ስለዚ እታ መልሲ እዛ ቀዳመይቲ ዘላ ጥራይ ማለት እዩ። Wie sollten Sie sich verhalten? ኣብዚ ኩነታት እንታይ ክትገብር ኣለካ ብለና ኣሎ። ራእይዎ ሕጂ ሰለስተ ቆልዑ ብየማንና ኣለዉ ማለት እዩ። ቅድሚ እቲ በዓል ብሽክለታ ሓደ ቆልዓ ከዓ ብፀገምና ኣሎ። ሕጂ እቲ ቆልዓ ናብቶም ሰለስተ ቆልዑ ገፁ ይኸይድ ኣሎ ማለት እዩ። ስለዚ እንታይ ንፅበ ማለት እዩ ኣብዚ ኩነታት እዚ? ቀዳመይቲ ኣማራፂ ich bleibe bremsbereit፣ ፍሬኖ ክሕዝ ድሉው ይኸውን ይብለና ኣሎ። Ich überhole den Radfahrer፣ ነቲ በዓል ብሽክለታ ከዓ ይሓልፎ ይብለና ኣሎ። እዚ ፈፂሙ ክኸውን ዘይግብኦ ማለት እዩ። ሳልሰይቲ ich bremse auf Schrittgeschwindigkeit ab። Schrittgeschwindigkeit ማለት ቀስ ኢልካ ማለት እዩ። ትሕቲ 10 ኪሎ ሜተር ኣብ ሰዓት ማለት እዩ። ከምኡ ፍሬኖ ትሕዝ ማለት እዩ። እንደገና ቀስ ኢልካ ትኸይድ ማለት እዩ። ብጣዕሚ ቀስ ኢልካ ትኸይድ፣ ምክንያቱ እቲ ቆልዓ ናብቶም ካልኦት መዛንኡ ወይ ናብቶም ብየማና ዘሎ ሰለስተ ቆልዑ ገፁ ስለ ዝኸይድ ዘሎ ማለት እዩ። ስለዚ ፍሬኖ ክትሕዝ ድሉው ትኸውን። እንደገና ከዓ ኣብቲ Schrittgeschwindigkeit ወይ ኣብቲ ትሕቲ 10 ኪሎ ሜተር ኣብ ሰዓት ከዓ ተውርዶ እቲ ጉዕዞኻ ማለት እዩ። ኦኬ፣ wie sollten Sie sich verhalten? ኣብዚ ኩነታት እዚ ኸ እንታይ ክንገብር ኣለና? ክልተ ቆልዑ ኣለዉ ቅድመና እንዳተዘራረቡ ማለት ከይተረድኡ ናብቲ ሓደ ናብ ፅርግያ ኣትዩ ኣሎ ድሮ ድሮ ከማን። ስለዚ እንታይ ክንገብር ኣለና ኣብዚ ኩነታት እዚ? ቀዳመይቲ unvermindert weiterfahren፣ ብዘይ ዝኾነ ጉዕዞኻ፣ ብዘይ ዝኾነ እቲ ፍጥነትካ ምጉዳል ጉዕዞኻ ቀፅል ብለና ኣሎ። ጌጋ እዩ ማለት እዩ። ካልኣይቲ bremsbereit bleiben፣ ፍሬኖ ክትሕዝ ድሉው ኩን። ሳልሰይቲ auf Schrittgeschwindigkeit abbremsen፣ እዚ ከዓ ልክዕ ከምኡ ማለት እዩ። እቲ ናትካ ጉዕዞ ትሕቲ 10 ወይ ብጣዕሚ ቀስ ክትብል ኣለካ፣ እንደገና ፍሬኖ ክትሕዝ ከዓ ድሉው ክትኮን ኣለካ ማለት እዩ። ምክንያቱ እቶም ቆልዑ ከይተረድኡ ናብ ፅርግያ ይኣትዉ ኣለዉ ማለት እዩ። Wie verhalten Sie sich? ኣብዚ ኩነታት እዚ ኸ እንታይ ክትገብር ኣለካ? እዛ ስእሊ ንሪኣ ፅቡቅ ጌርና ማለት እዩ። ኦኬ፣ mit unveränderter Geschwindigkeit weiterfahren። ብዘይ ዝኾነ ናትካ ፍጥነት ከየጉደልካ ማለት እዩ። ጉዕዞኻ ቀፅል ብለና ኣሎ። ካልኣይቲ Kinder beobachten፣ ቆልዑ ተዓዘብ ማለት እዩ። ኩሉ ግዜ ቆልዑ እንዳተዓዘብካ ትከይድ ኣለካ ከምዚ ኩነታት ማለት እዩ። ሳልሰይቲ bremsbereit sein። ስለዚ እዘን ክልቲአን እዘን ቁኑዓት ማለት እዩ። Sie nähern sich Kindern, die auf dem Gehweg spielen. Wie müssen Sie sich verhalten? ናብ ሓደ ቆልዑ ዝፃወትሉ ዘለዉ ማለት እዩ። ኣብ ሰብ ዝኸደሉ መገዲ እዩ ማለት እዩ። ከም ዝሓለፈ ማለት እዩ። ከምዛ ዝሓለፈ ዝረኣናዮ ኣብታ ስእሊ ከምዚ ማለት እዩ። ኣብ ከምዚ እዞም ክልተ ቆልዑ ዝኸዱ ዘለዉ ኣብ ከምኡ ዝፃወቱ ቆልዑ ረኺብና ኣለና። ዝፃወትሉ ንሕና ኸዓ ቀሪብናዮም ኣለና ማለት እዩ። ስለዚ እንታይ ክትገብር ኣለካ ኣብዚ ኩነታት ትብለና ኣሎ ማለት እዩ። Hupen und weiterfahren። ንዖም ክላክ ጌርካ ኣጠንቂቕካ ጉዕዞኻ ቀጽል ብለና ኣሎ ማለት እዩ። ክኸውን የብሉን ማለት እዩ እዚ። Langsamer fahren und bremsbereit sein። ቀስ ኢልካ ኺድ፣ ፍሬን ክትሕዝ ከኣ ተዳሎ። እዚ ጽቡቕ ኣሎ። Unverändert weiterfahren, um den nachfolgenden Verkehr nicht zu behindern። ነቶም ብድሕሪኻ ዘለዉ መካይን መታን ደው ከይተብሎም ጉዕዞኻ በቲ ዘለኻዮ ፍጥነት ቀጽል ብለና ኣሎ። እዚ ግን ክኸውን የብሉን ማለት እዩ። ምኽንያቱ ቆልዑት ክትረግጽ ስለ ትኽእል ማለት እዩ። ስለዚ ቀስ ኢልካ ፍሬኖ ክትሕዝ ከኣ ድሉው ኮይንካ ትጓዓዝ ማለት እዩ። Worauf sollten Sie sich in dieser Situation einstellen? ኣብዚ ኩነታት እዚ ኸ እንታይ ኣብ ግምት ከተእቱ ኣለካ ወይ እንታይ ከጋጥመካ ወይ እንታይ ክትገብር ኣለካ ይብለና ኣሎ ማለት እዩ። እታ ስእሊ ንርኣያ ሕጂ። ኣብዚ ሕጂ ብየማና ሓደ ቆልዓ ምስ ከልቡ ኣሎ ማለት እዩ። ስለዚ ብዛዕባ ንዑ ጽቡቅ ጌርና ክንዕዘቦ ኣለና ማለት እዩ። Der Hund ይብለና ኣሎ። እቲ ከልቢ reißt sich los und das Kind läuft hinterher። እቲ ከልቢ ማለት እዩ ካብቲ ቆልዓ ሃዲሙ ናብ ጽርግያ ይኣትዎ እሞ እቲ ቆልዓ ሓደ ድሕሪኡ ክኸይድ ይኽእል ይብለና ኣሎ። ከጋጥም ይኽእል እዩ። Der Hund läuft auf die Fahrbahn und zieht das Kind hinter sich her። እቲ ከልቢ ኣብቲ ጽርግያ ክኸይድ ይኽእል እዩ፣ እቲ ቆልዓ ከዓ ደድሕሪኡ ክጎይ ይኽእል እዩ ወይ ደድሕሪኡ ክኸይድ ይኽእል እዩ ይብለና ኣሎ። እዚ እውን ከጋጥም ይኽእል እዩ። Der Hund wird von dem Kind sicher unter Kontrolle gehalten። እቲ ከልቢ ብርግጽ፣ እቲ ቆልዓ ነቲ ከልቢስ ብርግጽ ክቋጸሮ እዩ ይብለና ኣሎ ማለት ሳልሰይቲ ኣማራጺ። እዚ ግን ክኾን ኣይክእልን እዩ፣ ምኽንያቱ ቆልዓ እዩ፣ ንእሽቶ እዩ እቲ ቆልዓ። ነቲ ከልቢ ዘይክቋጸሮ ይኽእል እዩ ማለት እዩ። ስለዚ እዛ ቀዳመይትን እዛ ካልኣይትን ዘለዋ ኣብዛ ግዜ እዚኣ ማለት እዩ ቅኑዓት እየን። Womit müssen Sie rechnen? እንታይ ናይ ግድን ኣብ ግምት ከተእትዎ ኣለካ ይብለና ኣሎ ማለት እዩ። እታ ስእሊ ንርኣያ። ራእይ ዋሕድ እዛ ቅድመና ሓንቲ በዓልቲ ራድፋረር ኣላ ማለት እዩ። ሓንቲ ጓል ኣብ ብሽክለታ ተወጢሓ ትጓዓዝ ኣላ። ቅድሚኣ ከዓ ሓደ ወዲ ኣሎ ማለት እዩ። ስለዚ die Radfahrerin vor mir wird፣ እታ ቅድመይ ዘላ በዓልቲ ብሽክለታ፣ mich beim Weiterfahren nicht beeinträchtigen። ኣነ ጉዕዞይ እንዳቐጸልኩስ ንዓይ ዝኾነ ጸገም ወይ ዝኾነ ጽልዋ ኣይትገብረለይን ይብለና ኣሎ። ጌጋ እዩ ማለት እዩ። Die Radfahrerin vor mir wird auf die andere Straßenseite fahren። እዛ በዓልቲ ሳይክል ሕጂ ናብቲ ሓደ፣ ናብቲ ንዓና ንጸጋምና ጽርግያ ማለት እዩ፣ ናብኡ ገጻ ክትዝውር እያ ይብለና ኣሎ። ናብኡ ገጻ እውን ትመስል ኣላ ማለት እዩ። Die Radfahrerin vor mir wird nach links abbiegen። ንጸጋም እውን ክትዕጸፍ እያ ማለት እዩ። ስለዚ ክልቲኡ እቲ ቅኑዕ መልሲ እዩ። Etwa 80 Meter vor Ihnen hält ein Schulbus auf der Fahrbahn. Können daraus Gefahren entstehen? ኣብ ቅድመና ማለት እዩ፣ መኪና ሒዝና ከለና ኣብ ቅድመና 80 ሜተር ብቅድመና ማለት እዩ፣ ሓንቲ ናይ ተምሃሮ ቡስ ማለት እዩ፣ ሹልቡስ ደው ኢላ ኣላ ማለት እዩ ኣብ ጽርግያ። ስለዚ ዝኾነ ሓደጋስ ክመጽእ ይኽእል ዶ ሕጂ ወይ können daraus Gefahren entstehen ይብለና ኣሎ። ዝኾነ ቆልዑ ክወርዱ ድዮም ዋላ ዝኾነ ነገርስ እንታይ ኣብ ግምት ክነእቱ ኣለና ይብለና ኣሎ ማለት እዩ። ኣብ ከምዚ ዓይነት ሃልትሽተለ ደው ኢላ ኣላ እታ ኣውቶቡስ ማለት እዩ። Ja፣ ቀዳመይቲ ኣማራጺ፣ ja, weil Kinder nicht immer auf kürzestem Weg die Fahrbahn überqueren። እወ፣ ምኽንያቱ ቆልዑ ኩሉ ግዜ በቲ ዝሓጸረ መንገዲ ስለ ነቲ ጽርግያ ዘይሰግሮ ብለና ኣሎ። ሳልሰይቲ nein, weil an jeder Schulbushaltestelle Schüler nutzen den Verkehr sichern. ኖ፣ ምኽንያቱ ኣብ ዝኾነ ሃልተሽተለ ብለና ኣሎ። እቶም ንተምሃሮ ንቆልዑ ዘሕልፎም ተሪኢኹም ኣብ ጽርግያ ማለት እዩ ኣለዉ። ነተን መካይን ደው ኣቢሎም እቶም ቆልዑ የሕልፍዎ ማለት እዩ። ከምኡ ስለ ዘለዉ ንሶም ተጠንቂቖም ከሕልፍዎም እዮም ይብለና ኣሎ። እዚ ግን ኣብ ኩሉ ይኮኑን ዘለዉ፣ ንሶም ግን ኣብ ሓደ ሓደ እምበር ኣብ ኩሉ ይኮኑን ዘለዉ። ሳልሰይቲ ja, weil Kinder häufig über die Straße rennen, um den Bus noch zu erreichen. ከጋጥም ይኽእል እዩ ሓደጋ ብለና ኣሎ። ምኽንያቱ ቆልዑ ነታ ኣውቶቡስ ከርክብዋ ክብሉ በቲ ማእኸል ጽርግያ ክሰግሩ ስለ ዝኽእሉ ማለት እዩ። ምኽንያቱ ንሶም ኣይገድሶምን እዩ፣ ነታ ኣውቶቡስ ከርክብዋ ስለ ዝደልዩ ጥራይ ማለት እዩ። ብዛዕባ ካልእ መካይን ገለ ሓደጋ ክሓስቡ ስለ ዘይክእሉ ኣብቲ ዕድመኦም ማለት እዩ። ስለዚ እተን መልሲ እዘን ክልተ እየን ማለት እዩ። ሕጂ ኸዓ ብመልክዕ ፊልም ወይ ቪድዮ ተዳለወ ሕቶ እዩ ማለት እዩ። ነዚ ብጣዕሚ ክነስተውዕሎ ኣለና፣ ምኽንያቱ ኣብ ግዜ ፈተና ብጣዕሚ ብዙሕ ነጥቢ ስለ ዝሕሰብ ማለት እዩ። ኣብ ግዜ ፈተና ክሳብ ሓሙሽተ ግዜ ክትሪኦ ዕድል ኣለካ። ኩሉ ግዜ ዳርጋ ኣብቲ ጥቓ እታ ቪድዮ ክትውዳእ ከላ እዩ እቲ ቀንዲ ከነስተውዕሎ ዝግባኣና ነጥቢ ማለት እዩ። ራእይዎ ሕጂ ሓደ ቆልዓ ብድሕሪ እታ መኪና ገጹ ክጎይ እዩ ሕጂ። ካልኣይ ግዜ ነስተውዕል ኣለና። ናብቲ ሕቶታት ንስገር ሕጂ። Warum müssen Sie hier verzögern? ኣብዚ ስለምንታይ ቀስ ክትብል ኣለካ ወይ ፍሬኖ ናብ ምሓዝ ገጽካ ክትከይድ ኣለካ ማለት እዩ። Wegen des Kindes, wegen des Motorrads, wegen des Geländewagens. ብምኽንያት እቲ ቆልዓ ብለና ኣሎ። ልክዕ ማለት ብምኽንያት እቲ ሞተራድ ብለና ኣሎ። ብዛዕባ ሞተራድ ኣይኮነን ማለት ብምኽንያት በዓል ሞተራድ ኣይኮነን። ብምኽንያት እዛ ኣውቶቡስ እውን ኣይኮነን ማለት እዛ ኣብኡ ደው ኢላ ዘላ። ስለዚ እቲ መልሲ ብምኽንያት እቲ ቆልዓ እዩ ማለት እዩ። ሕጂ እውን ብመልክዕ ቪድዮ ተዳለወ ሕቶ እዩ ማለት እዩ። ክንሪኣ ኢና፣ ነስተውዕለላ ሕጂ እውን። እቲ ቆልዓ ራእይዎ፣ በዚ ክጎይ ጸኒሑ፣ በዚ ክመጽእ ሕጂ። በታ ድሕሪ ብጫ ከምዚ ትራንስፖርት ዓይነት መኪና ማለት እዩ። እቲ ሕቶ ንሪኣ ካልኣይ ግዜ ክንሪኣ ኢና ሽዑ እታ ቪድዮ። Warum müssen Sie hier langsam und bremsbereit fahren? ስለምንታይ ኣብዚ ቀስ ኢልካን ፍሬኖ ክትሕዝ ተዳሊኻን ትጓዓዝ? ቀዳመይቲ weil die Verkehrssituation unübersichtlich ist። ምኽንያቱ ራእይዎ እቲ ናይ እቲ መገዲ ማለት እዩ፣ እተን መካይን ኩሉ ሕልኽልኽ ዝበለ እዩ ማለት እዩ። ከምኡ ስለ ዝኾነ ቀስ ኢልካን ፍሬኖ ክትሕዝ ተዳሊኻን ትጓዓዝ ማለት እዩ። ሳልሰይቲ weil sich ein Kind auf der Fahrbahn befindet። ሓደ ቆልዓ እውን ኣብዚ ጽርግያ ስለ ዝርከብ ዘሎ፣ እዚ እውን ርኢናዮ ማለት እዩ። Weil die gelbe Transporter anfährt። እታ ብጫ መኪና ስለ ዝብገስ ብለና ኣሎ፣ እሳ ግን ኣይትብገስን እያ ዘላ፣ ፓርኪና ገይራ ዘላ። ስለዚ ንርኣያ እታ ቪድዮ ካልኣይ ግዜ እንዳን ክንቅጽል ኢና ማለት እዩ። ሕጂ ራእይዎ እቲ ቆልዓ ደድሕሪ እዛ ሕጂ ትረኣየና ዘላ ብጫ ትራንስፖርት ራእይዎ ብጸጋምና ዘሎ ጎዩ ኣሎ፣ ብድሕሪኡ ከኣቱ እዩ ናብ ጽርግያ ማለት እዩ ገና። ስለዚ እተን መልሲ እዚአን እየን ማለት እዩ። Mit welchen Gefahren müssen Sie rechnen? ኣብዚ ኩነታት እዚ ኸ እንታይ ሓደጋ ከጋጥም ይኽእል ኢልካ ኣብ ግምት ከተእቱ ኣለካ? እታ ስእሊ ራእይዋ። እዚ ቆልዓ ማለት እዩ ኣብ ሳይክል ደይቡ ኣሎ፣ ግን ኣይርእን ዘሎ ማለት እዩ። ናብ ጽርግያ ገጹ ክኣቱ ቀሪቡ ኣሎ ማለት እዩ። Der Junge auf dem Fahrrad wird፣ እቲ ቆልዓ ማለት እዩ። Junge Kind ንእሽቶ ቆልዓ ብጣዕሚ ማለት እዩ። Junge ከዓ ልዕሊ 10 ዝዕድሚኡ ማለት እዩ። ክሳብ 17 ወላ ልዕሊኡ እውን Junge ይበሃል እዩ ማለት እዩ። ስለዚ der Junge auf dem Fahrrad wird auf die Fahrbahn fahren። እቲ በዓል ብሽክለታ ማለት እዩ፣ እዚ ቆልዓ በዓል ብሽክለታ ናብ ጽርግያ ክኣቱ ይብለና ኣሎ። ክኣቱ ይኽእል እዩ፣ ክኾን ይኽእል እዩ ማለት እዩ። Der Junge auf dem Fahrrad wird auf dem Radweg weiterfahren። በዓል ብሽክለታ ኣብቲ ናይ ብሽክለታ መገዲ ክቕጽል ይብለና ኣሎ ማለት እዩ። ግን ከምኡ ኣይመስልን ዘሎ። Der Junge auf dem Fahrrad wird stehen bleiben። ደው ኢሉ፣ ደው ክብል ይብለና ኣሎ። እዚ እውን ኣይከውን እዩ ማለት እዩ፣ ዳርጋ ይብገስ ስለ ዘለዎ ማለት እዩ። Mit welchen Gefahren müssen Sie rechnen? ኣብዚ ኩነታት እዚ ኸ ነየናይ ሓደጋታት ወይ ኣየናይ ሓደጋ ክመጽእ ኢልካ ግምት ከተእትዎ ኣለካ? እቶም ቆልዑ ኣብ ጽርግያ ኩዕሶ ዝጻወቱ ኣለዉ ማለት እዩ። Alle Kinder warten auf dem Gehweg። ኩሎም ቆልዑ እታ መኪና ዝመጸት ናብቲ ሰብ ዝኸደሉ ጽርግያ ማለት እዩ፣ ካብ ጽርግያ ወጺኦም ናብቲ ናይ Fußgänger ወይ ሰብ ዝኸደሉ ናይ Gehweg ዝበሃል ማለት እዩ፣ ኣብኡ ኮይኖም ክጽበዩ እዮም ኢለና ኣሎ። ቆልዑ ዝበዝሐ ግዜ ከምኡ ይገብሩ እዮም ማለት እዩ። ካልኣይቲ፣ Einzelne Kinder kehren wieder um። ገለገለ ቆልዑት መሊሶም ናብ ጽርግያ ክምለሱ እዮም ይብለና ኣሎ። Die Kinder verlassen die Fahrbahn nicht rechtzeitig። እቶም ቆልዑ ከዓ ነቲ ጽርግያ ቀልጢፎም ኣብ ሰዓቶም ካብቲ ጽርግያ ኣይወጹን እዮም ማለት እዩ። ስለዚ እዘን ክልተ እየን እተን ቁኑዓት መልሲ ማለት እዩ። ኣብዚ ግዜ እዚ እቲ ናይ ቆልዑ ጠባይስ እዘን ክልተ እየን። እምበኣርከስ ንሎማዓንቲ ዝሓሰብክዎ መደብ እዚኣ ነይራ ማለት እዩ። ኣብ ቀጻሊ ብኻልእ ክንራኸብ ኢና። ክሳብ ሽዑ ሰሰናዩ። እንደገና ንኻልእ ሰብ ይጠቅም እንተኢልኩሞ ማለት እዩ፣ ሸር ክትብልዎ በዚ ኣጋጣሚ የዘኻኽር ማለት እዩ። Bis dann፣ ቻው ቻው።